ሰላም ሰላም፣ ድሕሪ ብዙሕ መዓልታት ምጥፋእ ሎማዓንቲ ብሶኒ መዓልቲ ዕለት 12 ወርሒ 5 2017 ዓመተ ምህረት ብዘገርም ዋጋታት ተመሊሰ መፂአ እኒአኹ። ኣብ ዝሓለፈ ቪድዮ ዝገበርኩሞ ፃዕሪ 500 ላይክ እቲና ኢና እዛ ቪድዮ። ስለዚ ንዓኻትኩም ምስጋና ይግበአኩም ማለት እዩ። ስለዚ ኸዚ እውን ድጋፍኩም ኣጠናኺርኩም እዛ ላይክ 500 ልዑል እዩ እቲና ቻናል እዚ ናብ ብዙሕ ሰብ ንክበፅሕ እዚ ቪድዮ ዝላ ሼር ገይርኩም፣ ሰብስክራይብ ለገይርኩም ሰባት ድማ ሰብስክራይብ ገይርኩም ቻናል እዚ ኣብ ዝለዓለ ደረጃ ነብፅሐዮ። ብዙሕ ሰባት ጠቐምቲ ነገራት ትረኽብሉ እዩ። ኢንፎርሜሽን ሓደሽቲ ዓድኹም ዘሎ ናይ ኮንስትራክሽን ኣቑሑ፣ ናይ ዝተፈላለዩ ኣቕሓታት ዋጋ ትፈልጥሉ ቻናል ስለዝኾነ እዚ ዕዳጋ መቐለ እዩ። ኣብ መቐለ ዘሎ ዋጋታት ኩሉ ትፈልጥሉ ቻናል እዩ። ስለዚ ንቻናል እዚ ብተኻለኩም መጠን ድጋፍኩም ኣሐይሉ ማለት። ስለዚ ሓሳብ ኣስተያየት ወይ ድማ ዝኾነ ኢንፎርሜሽን ክትናገሩ ትደልይዎ ነገር ተሃልዩ ኣብ ኮሜንት ወይ ድማ ብውሽጢ መስመር ብኢሞ፣ ዋትሳፕ፣ ቴሌግራም ስልከይ ኣብ ኮሜንት ከቕምጠልኩም እየ። መጀመርያ ገይረ ንዓየ ክትረኽቡኒ ወይ ክትናገሩኒ ትኽእሉ ኢኹም። ስለዚ ብዙሕ ወግዕ ከይብዛሕና ቀጥታ ናብ ጉዳይና ንሓልፍና ኸዚ ንቐፅል። ስለዚ ብመጀመርያ እንሪኦ ናይ ሲሚንቶ ዋጋ እዩ። ሲሚንቶ ሎማዓንቲ ክንደይ እኒኦ ተልኩምኒ፣ 1130 እዩ ውዒሉ እኒኦ። ሎማዓንቲ ሶኒ እዩ፣ ዕለት 12 ወርሒ 5 2017 ዓመተ ምህረት እዩ። ልገርም ዋጋ 1130 እዩ፣ ቆንጆ ዝኾነ ዋጋ እዩ። ኣብ ዝሓለፈ 1150 እዩ ነይሩ፣ ሎማዓንቲ 1130 ምዃኑ ዓብዪ ለውጢ፣ 20 ቅርሺ ዓብዪ ለውጢ ስለ ዝኾነ፣ ስለዚ ብዚኣ ዋጋ ገይርኩም ና ሎማዓንቲ ዋጋ ና ሲሚንቶ ውሰዱ። ስለዚ ምግዛእ ኮነ ንዓይ ከተማኽሩ ትደልዩ ብኢሞ፣ ዋትሳፕ፣ ቴሌግራም ንዓይ ርኸቡኒ። ልሓሸ ዋጋና ኣብ ልሓሸ ቦታ ለ ከጋዝአኩም ይኽእል እያ፣ ምንም ዓይነት ኣቕሓ ማለት እዩ። ስለዚ ኸዚ ና ሲሚንቶ ካብ ርአና ቀፂልና ድማ ንሪኦ ናይ ቴንዲኖ ዋጋ እዩ። ቴንዲኖ ድማ ንርኢ ተለና ቴንዲኖ ና ቱርኪ ኢና ክንርኢ። ቱርኪ ሓሪፍ ዝኾነ ቴንዲኖ ኣብዚ ኸዚ ሰዓት ክንደይ እኒኦ? ንዕለት 12 ሶኒ መዓልቲ ክንደይ እኒኦ ተልኩምኒ ቴንዲኖ ካብ በዓል 8 ኩሉ ግዜ ክሳብ 16 ከም ለሎ ትፈልጡ እኒኢኩም። ካብ በዓል 8 ክሳብ 16 ለሎ ናይ ቴንዲኖ ዋጋ ንርአ። ስለዚ በዓል 8 ኣብዚ ኸዚ ሰዓት 760 እናተሸጠ ይርከብ። በዓል 8 760፣ በዓል 10 ድማ 1250፣ በዓል 10 1250፣ በዓል 12 ድማ 1600፣ በዓል 12 1600፣ በዓል 14 ድማ 2380፣ በዓል 14 2380፣ በዓል 16 ድማ 3000። እዚአን ይመስላ ንዕለት 12 ወርሒ 5 2017 ዓመተ ምህረት ዘሎ ዋጋ ማለት እዩ። ዕለት ነግረኩም ኣለኹ ዝፀንሐ ከይኾን ኢሉ ጥርጣረ ከይህልኩም ሓድሽ እዩ። ና ሎማዓንቲ ኸዚ ዝተፖሰተ ፖስት ዝገበረ ቪድዮ ምዃኑ ንክተረጋግፁ ደጋጊመ ዕለት ኩሉ ግዜ ይነግረኩም ማለት እዩ። ስለዚ ጠቃሚ ምዃኑ ተም ትግንዘብዎ ኣይጠራጠሪ። ስለዚ ንለዓለ ዋጋ ለሎ ኣብዚ ኸዚ ሰዓት ክንደይ እኒኦ ተልኩም ና ቱርኪ 3000 እንትኾን ዝተሓተ ድማ 780 እኒኦ ማለት እዩ። ስለዚ ውሽጢ ዓዲ ትደልዩ ሰባት ጠይቁኒ፣ ውሽጢ ዓዲ ለ ክነግረኩም ይኽእል እያ። ብዙሕ ሰባት ቱርኪ ስለ ትደልዩ እያ ና ቱርኪ ኩሉ ግዜ ናይ ወልኹም ለቕርበልኩም ማለት እዩ። ድሕሪ ሲሚንቶ ና ቴንዲኖ ልመፅእ ድማ እንታይ እዩ ተልኩምኒ ብሎኬት እዩ። ብሎኬት ገዛ ንምስራሕ ካብቶም ወሰንቲ ዝበሃሉ ውሽጢ ሓደ ብሎኬት እዩ ማለት እዩ። ስለዚ ድሕሪ ሲሚንቶ ና ቴንዲኖ ምርኣይ ድማ ናይ ብሎኬት ዋጋ ንርኢ ተለና ብሎኬት ከም ልፍለጥ ካብ በዓል 15 እስካብ 20 ከም ለሎ ትፈልጡ እኒኢኩም። በዓል 15 እና 20 ዝበሃሉ ብሎኬት እዮም ለለዉ። እዚ ድማ ኣብዚ ሰዓት ሲሚንቶ እናቐነሰ ክኸድ ተሎ ንእሽተይ ናይ ብሎኬት ናይ ምቕናስ ለውጢ እኒአዎ እዩ። ስለዚ ሎማዓንቲ ክንደይ እኒኦ ተልና ድማ በዓል 15 33 ቅርሺ ይሽወጥ ኣሎ። በዓል 15 33 ቅርሺ፣ በዓል 20 ድማ 34 ቅርሺ፣ በዓል 20 34፣ በዓል 15 ድማ 33 ቅርሺ። እዚ ብለይ መፅዓንና መውረዲ እዩ። ምስ ካልኦት ከተማታት ከም ቦታኹም ስለ ዝኾነ እዚ ዋጋ እዚ ለሎ ዋጋ እዩ። ናብ ካልኦት ከተማታት ትግራይ ትደልዩ ተሃሊኹም ትራንስፖርት ኣብዚ ኸዚ ሰዓት ዝወፀሉ ተመን ዋጋ ስለ ዘሎ ብኡ መሰረት ክወሰደልኩም ይኽእል እዩ። ግና እዚ ብለይ መፅዓና መውረዲ እዩ። እቲ ካብ ምንጋር ብዙሕ ጠቃሚ ምዃኑ ስለ ለይተረኣየኒ እዩ ማለት እዩ። ማለት ና ኩለኹም ነንወይኑ ቦታ ስለ ዝኾነ ብውሽጢ መስመር ኣናጉርኒ ክትገዝኡ ተለኹም ምስ ናይ ትራንስፖርት ወሲኻ እስካዕ ክንደይ ከም ንበፅሕ መልሲ ክነግረኩም እየ ማለት እዩ። ስለዚ ኣብዚ ኸዚ ሰዓት ና ነዳጅ ዋጋ ከም ዝፍለጥ ብጣዕሚ ወሲኹ እኒኦ። እሱ ድማ ኣብ ትራንስፖርት ለ ብጣዕሚ ዓብዪ ዝኾነ ለውጢ ገይሩ እኒኦ። ናብ ንእሽተይ ከተማ ኸዚ ናብ ካልኦት ከተማታት ትግራይ ንምውሳድ ብጣዕሚ ንእሽተይ ክብር ዝበለሉ ታይም እኒኦ። ስለዚ ትራንስፖርት ግን ምንም ክግበር ስለዘይኽእል ከምቲ መንግስቲ ተውፂእዎ እኒኦ ዜና ሰሚዕኩም ትኾኑ ኢኹም። ብኡ መሰረት ነዳጅ ውስኽ ስለለበለ እዚ ኣብ ግንዛቤ እቲኹም ክትፅዕኑ ዝሓሰብኩም ሰባት ብዘን መሰረት እዚን ክትፅዕኑ ትኽእሉ ኢኹም ማለት እዩ። ሓሳብ ኣስተያየት ተሃልይኩም ከም ተለመደ ኣብ ኮሜንት ፀሓፉለይ። ቀረብ ትደልይዎ ነገር ተሃልዩ ካሊእ ሓሳብ ኣስተያየት ተሃልይኩም ኣብ ኮሜንት ፀሓፉለይ ኢኹም። ስለዚ ኣብ ናጋለ ብናይ ኣሉሚኒየም እና መስተዋት ዋጋታት ለተመሊሰ ክመፀኩም እየ። ኣብ ሰሙን እዚ ብጣዕሚ ጠንኪርና ወጢርና ኢና። እስከ ዓርቢ ለሎ ፕሮግራምና ብደንቢ ጌርና ንሰርሕ ኢና። እስኹም ብቻ ለሎ ዋጋ ኣፅንዑ፣ ተኸታተሉ። ክትገዝኡ ትሓስቡ ሰባት ተሃሊኹም ለ ታይም ኣወዳዲርኩም መዓስ ክገዝእ እኒአኒ ልብል ውሳነ ክትውስኑ ስለ ዝሕግዘኩም፣ ስለ ካብ መዓልቲ ካብ ሶኒ ጀሚሩ እስከ ዓርቢ ለሎ ፕሮግራመይ ከይምለጠኩም ተኸታተሉ ማለት እዩ። ንካሊእ ሰብ ለ ቻናል እዚ ለይበፅሖ ሰብ ተሃልዩ ሼር ገበርሉ፣ ብጣዕሚ ክጠቕሞ ዝኽእል ቻናል ስለ ዝኾነ ለይበፅሖ ሰብ ለ ሼር እናገበርኩምሉ ማለት እዩ። ስለዚ ድማ እንሪኦ ናይ ሓሸዋና ፀፀር ዘሎ ዋጋ ኢና ክንርኢ። ኣብዚ ኸዚ ሰዓት ሓሸዋና ፀፀር ንእሽተይ ዋግኦም ውስኽ ለበለ ነገር እኒኦ። ብጣዕሚ ልቀየር ኣብ ሰሙን ኣይተኣምኑ፣ ብጣዕሚ ካብ መዓልቲ ናብ መዓልቲ ዓብይ ዝኾነ ለውጥታት እዩ እናፈጠረ ንኸድ ናይ ሓሸዋና ፀፀር ማለት እዩ። ሓሸዋ ኣብዚ ኸዚ ሰዓት ብጣዕሚ ከቢሩ እኒኦ። ብጣዕሚ ኣብዚ ኸዚ ሰዓት ብዙሕ ሰብ ናብ ኮንስትራክሽን ኣትዩ ይኾን ኣይፈልጢ፣ ብጣዕሚ ክባር ዝኾነ ዋጋ እዩ ሒዙ መፂኡ እኒኦ። ስለዚ ካብ ዝሓለፈ 38 ኢለኩም ነበርኩ፣ ሎማዓንቲ ዝሓሸ እዩ። ሎማዓንቲ እንድኒኦ ሓሸዋ ተይልኩምኒ ናተንቤን ኮይኑ ቆንጆ ቀይሕ ሓሸዋ ከምቲ ቪድዮ ትሪእዎ ኣለኹም። እዚ ዋግኡ ክንደይ ተይልኩምኒ ንሲኖትራክ 35,000 እናተሸጠ ይርከብ ማለት እዩ። 35,000 እዚ መሸጢ ዋግኡ እዩ። ተደራዲርኩም ምቕናስ ትኽእሉ እንዲኹም፣ ግን ኣብ ኩሉ ዘሎ ዋጋ ተመሳሳሊ ስለ ዝኾነ ብጣዕሚ ከቢድ እዩ ንምቕናስ። ዘለዎ ዋግኡ ድማ 35,000 ንሓደ ሲኖትራክ ዘሎ ዋጋ እዚ ይመስል ማለት እዩ። ከም ቦታኹም ኣፈላላይ ብጣዕሚ ዋግኡ ክቀንስ ክውስኽ ይኽእል እዩ። ርሕቕ ዝበልኩም ተኸይድኩም ንእሽተይ ናይ ትራንስፖርት ምስቲ ሲኖትራክ ናይ ትራንስፖርት ኣብዚ ሰዓት ነዳጅ ዝበልኩም ክፈላለ ይኽእል እዩ። ግና ኣብ ቀረባ ኮንኩም ብፍላይ ኣብ መቐለ ውሽጢ ኮንኩም ለበልኩም ሰባት ተሃሊኹም እስካዕ 35,000 ትረኽቡ እንትኽእሉ ኢኹም። ልዕሊኡ ካብ መቐለ ውፅእ ዝበልኩም ሰባት ተሃሊኹም ለለ ከምኡ ለ ንእሽተይ ዋጋታት ውስኽ እናበለ ይኸድ እዩ። ስለዚ ዋጋ ኩሉ ግዜ ተፅንዑ ተለኹም እዚ ለቕርበልኩም ዘለኹም ዋጋ እዚ መሸጢ ዋግኡ እዩ። ትራንስፖርት ንወይኒ ስለ ዝኾነ ትራንስፖርት እንዴኒኦ ወልኒ ችግር የብሉ። ኣነ መልሲ ባዕለይ ክህበኩም እየ ማለት እዩ። እስካዕ ክንደይ ምበፅሕ ናብ ዘለኹም ከተማታት ትግራይ እስካዕ ክንደይ ምበፅሕ ክነግረኩም እየ። ለዋፀኩም እንተኾይኑ ትፅዕኑ ኢኹም፣ እንድሕር ለይዋፀኩም ላ ትፀንሑ ትኽእሉ ኢኹም ማለት እዩ። ስለዚ እቲ ቀይሕ ሓሸዋ ግና ኣብዚ ኸዚ ሰዓት ናይ ተንቤን ዝበሃል ቆንጆ ሓሸዋ 35,000 እናተሸጠ ይርከብ ማለት እዩ። ስለዚ ናይ ሓሸዋ ዋጋ እዚ ካብ በልና ድማ ቀፂልና ድማ ንሪኦ ናይ ፀፀር እዩ። ፀፀር ክልተ ዓይነት ፀፀር ከም ዘሎ ትፈልጡ እኒኩም። ክልተ ዓይነት ፀፀር ክብለኩም እንተለኹ እቲ ፅዕድው ለለ ኣብቲ ቪድዮ ትሪእዎ ኣለኹም፣ እዚ ፅዕድው ለለ ፀፀር መብዛሕትኡ ግዜ ሕማቕ ፀፀር ዝበሃል ዝወስኒ ኩሉ ሰብ ለይመርፆ ፀፀር እዩ። ሕዚ ቀፂለ ድማ ለሪእኩም ፀሊም ፀፀር ዝኒኦ ክልተ ዓይነት ከም ዘሎ ክትፈልጡ እኒኩም ማለት እዩ። ስለዚ ብጣዕሚ ኣፈላላይ እኒኦ። እዚ ፃዕዳ ፀፀር እዚ ብ27,000 ትረኽብዎ ትኽእሉ ኢኹም። እስካዕ 27,000፣ 28,000 እናሸጥዎም ንርከቡ። ግና እቲ ፅልም ለለ ፀፀር ግና ከም ትሪእዎ ኣለኹም ኣብቲ ቪድዮ ብጣዕሚ ብኣካል መፂኹም ትሪኡ ሰባት ምርኣይ ትኽእሉ ኢኹም። ዓብይ ዝኾነ ኣፈላላይ እኒኦዎ። ክንደይ ይበፅሕ እቲ ፅልም ለለ ተኢልኩምኒ ድማ እስካዕ 31,000 እናተሸጠ ይርከብ ማለት እዩ። እዚ መሸጢ ዋግኦም እዮም ናይቲ ፀፀር። ንመህደም ዝኾን ፍሉይ ፀፀር እዩ። ሓሪፍ ዝበሃል ፀፀር ኣብዚ ኸዚ ሰዓት 31,000 እናተሸጠ ይርከብ ማለት እዩ። ስለዚ እዞም ርኢናዮም እኒና ኩሎም ናይ ኮንስትራክሽን ኣቑሑ ዘለዎም ዋጋታት ንዕለት 12 ወርሒ 5 2017 ዓመተ ምህረት ዘገልግሉ ዋጋታት እዮም። ኣብ ናጋ ለ ተፈልዮም ክመፁ ስለ ዝኽእሉ ናይ ናጋ ፕሮግራም ለ ተኸታተሉ ወይ ድማ ክትገዝኡ ዝሓሰብኩም ሰባት ለ ክትወዳደሩ ወይ ከተዋቅዑ ዕዳጋ ትሓስቡ ተሃሊኹም ኣብ ለለኹም ዓዲ ብፍላይ ኣብ ካልኦት ከተማታት ትግራይ ለለኹም ሰባት መብዛሕትኹም እንዲኹም ኣብ መቐለ ወይ ድማ ውቕሮ ካልኦት ከተማታት ትግራይ ለለኹም ሰባት ምስ ዓድኹም ለሎ እና ኣብ መቐለ ለሎ ኣወዳድሩ። ክንደይ ትራንስፖርት መፅዓኒ ኸ ክንደይ ይወስዱለይ? እዚ ዋጋ እዚ ሰሚዐ እኒኹ፣ ግን ትራንስፖርት ወሲኸ ኣብቲ ዓዲ ምስ በፃሕኸ እስካዕ ክንደይ ጠቕላላ ወጪ ከውፀለይ ይኽእል ዝብል ነገራት ኩሉ መጀመርያ ሓሲኹም ኢኹም ንምፅዓን ትውስኑ ዘለኩም ማለት እዩ። እምበር ዘሎ ዋጋ እዚ ብጣዕሚ ቅናሽ ኣብ መቐለ ለሎ ሰብ ብጣዕሚ ቆንጆ ዝኾነ ሰዓት እዩ ለለዎ። ገዛ ንምስራሕ ዝሓስብ ኣብ መቐለ ብጣዕሚ ሓሪፍ ዝኾነ ዋጋ ክረክብ ይኽእል እዩ። ናብ ካልኦት ከተማታት ትግራይ ግን ምስ ትራንስፖርት ፀገም ስለ ዝኾነ ንምልኣኽ እዚኣ ኣብ ግምት እትይዋ ለዋፀኩም ነገር ትብሉ ተለኹም ትራንስፖርት ለ ሕስብ እናበልኹም ማለት እዩ። ነዳጅ ብጣዕሚ ኣብዚ ኸዚ ሰዓት መማረሪ ሰዓት ስለ ኮይኑ ለሎ ብኣ መሰረት ኢኹም ትውስኑ ለለኩም ማለት እዩ። ስለዚ ንሎማዓንቲ ግና ለሎ ዋጋ እዚ ይመስል። ኣብ ናጋ ብናይ ኣሉሚኒየም ናብ መስተዋት ዋጋታት ተመሊሰ ክመፀኩም እያ። ስለዚ ከም ተለመደ ድጋፍኹም ፍቕርኹም ብላይክ፣ ሼር፣ ሰብስክራይብ እናገበርኩም ኣርእዩኒ። ኣብ ቀፃሊ ፕሮግራም እስካዕ ንራኸብ። ሰላም ንዓኻትኩም ይኹን ደቂ ዓደይ። ቻው።